ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ናልኩም መፂና ኣለና ንኽትከታተልና ድማ ብኽብሪ ንዕድም በኻሊእ ዜናና ድማ ሌተናል ኮሎኔል ጎዲዮን ገብረእግዚአብሔር ተሰዊኡ ጌዲም ተጋዳላይ ሌተናል ኮሎኔል ጎዲዮን ገብረእግዚአብሔር ጎበዝ ብዝሓደሮ ሕማም ሕክምናዊ ክንክን ክግበረሉ ድሕሪ ምጽናዕ ብ30 ጥቅምቲ መበል 71 ዓመት ዕድሚኡ ድማ ተሰዊኡ ኣብ 1974 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ጎዲዮን ኣብ ሓርነታዊ ቃልሲ ተዋጋኢ ሰራዊት ክፍሊ ስልያ ድሕሪ ናጽነት ከዓ ኣብ ቤት ጽሕፈት ምውዋድ ዓቃብ ሰላም ከምኡ'ውን ኣብ ክፍሊ ኢሚግሬሽን ዜግነት ዝተፈላለዩ ጽሑፋት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ሌተናል ኮሎኔል ጎዲዮን በዓል ሓዳር ንቦ 3 ደቁን እዩ። ስነ ስርዓት ቀብሩ ድማ ሰነት 2 ሓዳር ፍርቂ መዓልቲ ኣብ መኻነ መቃብር ሓረኛ ስመራ ተፈጺሙ ክፍሊ ኢሚግሬሽን ዜግነት ብመስዋዕቲ ገዲም ተጋዳላይ ሌተናል ኮሎኔል ጎዲዮን ገብረእግዚአብሔር ጎበዝ ዝተሰምዖ መሪር ሓዘን እናገለጹን ስድራ ቤትን መሓዙትን መሳርሕቱን ጽንዓት ይሃብኩም ይብል። በኻሊእ ዜናና ድማ ቤት ትምህርቲ ኣበሽን ኤርትራ ዘሰልጠኖም ኣባላት ተመሪቆም እህግራዊ ምዕርፈ ነፈርቲ ኣስመራ ንኣሳት ዓመት ኣብ ቤት ትምህርቲ ኣበሽን ኣስመራ ብክላስ ሓሳውን ብግብርን ብ3 ዓውድታት ዘሰልጠኖም 63 ኣባላት ተመሪቑ። ሰልጠንቲ ኣብቲ ርእሲ ብሓባር ዝቆሰምዎ ትምህርቲ ጸጥታዊ ንቕሓት ድሕነታዊ ንቕሓትን ምሕደራ ስርዓትን ጸጥታን 15 ብሞያ ጽገናን ሬድዮታትን ካልእ መሳርሕታትን 22 ብምቁጻር በረራ ነፈርቲ 26 ድማ ብሞያ ሜትሮሎጂ እዮም ሰልጢኖም። ርእሰ መምህር ቤት ትምህርቲ ኣበሽን ኤርትራ ኣቶ ስምዖን ኣርኣያ ዘስምዖ ቃል ኣብ ኢንዱስትሪ ኣበሽን ምምዕባል ሕግታትን ቴክኖሎጂን ቀጻሊ ስለ ዝኾነ ስልጠና ኣዝዩ ኣገዳሲ ረቑሖ ከም ዝኾነ ብምጥቃስ እህግራዊ ምዕርፈ ነፈርቲ ኣስመራ ዓቕሚ ኣባላቱ ንምምዕባልን ንምምራኽን ብውሽጣዊ ዓቕሚ ካብ ደገ ኺላ ብምምጻእን ኣባላት ናብ ወጻኢ ብምልኣኽን ቀጻሊ ስልጠናታት ከም ዘካየደን ውጽኢታዊ ስራሕ ድማ ዝምስገን ከም ዝኾነ ገሊጹ። ዋና ኣካያደ ስራሕ እህግራዊ ምዕርፈ ነፈርቲ ኣስመራ ኣቶ በረከት ብርሃነ ብወገኑ ሰልጠንቲ ቀሲሞሞ ዘለዉ ሙያዊ ትምህርቲ ምስ ድሕንነት ገያሾ ነፈርትን ዝተኣሰር ምዃኑ ልዑል ጻርን ተገዳስነትን ከም ዝሓትት ብምጥቃስ ሰልጠንቲ ብብቕዓት ምዛኖም ድማ ይውሃና ገሊጹ። ኣብ መወዳእታ ድማ ነሰልጠንቲ ብሓፈሻ ወረቐት ምስክር ጸብለልታን ዘርአዩ ድማ ገንዘባዊ ሽልማት ድማ ተዓዲሉ። ኣብ ትሕቲ እህግራዊ ምዕርፈ ነፈርቲ ኣስመራ ትነጥፍ ቤት ትምህርቲ ኣበሽን ኤርትራ ዓለማዊ መምርሕታት ዘመልአት ብምዃና ብውድብ ሲቪል ኣበሽን ዓለም ስነ ስርዓት ቀብሪ ገዲም ተጋዳላይ መሓዳር ዞባ ማእኸል ተፈጺሙ። ስነ ስርዓት ቀብሪ መሓዳር ዞባ ማእኸል ገዲም ተጋዳላይ ፍስሃይ ሃይለ ብ5 ሓዳር ሰዓታት ፍርቂ መዓልቲ ኣብ መኻነ መቃብር ሓረኛ ጠጸራት ተፈጺሙ። ኣብቲ ስነ ስርዓት ክቡር ፕሬዚደንት ኢሳያስ ኣፈወርቂ ዝርከቦም ሰበስልጣን መንግስትን ግንባርን ተረኺቦም ኣቕፉ ዕምበባ ከንብሩን ከለዉ ኣሽሓት ዝቑጸር ቀባሪ ህዝቢ ድማ ተሳቲፉ። ተጋዳላይ ፍስሃይ ኣብቲ ምስጢራውን ጎስጓሳውን ስራሓት ውድብ ዝካየድ ዝነበረ ጉጅለ ጥሕሻ ኣብ 1972 ተወዲቡ ድሕሪ ምግዳሉ ኣብ 1973 ህዝባዊ ግንባር ሓርነት ኤርትራ ከም ተሰለፈ ድማ ሚኒስትር ዜና ኤርትራ ሓቢሩ። ኣብ ግዜ ቃልሲ ተጋዳላይ ፍስሃይ ኣብ ተዋጋኢ ሰራዊት ህዝባዊ ምምሕዳር ከምኡ'ውን ሰላያን ጸጥታን ልዕል ጅግነት ተወፋይነት ዝሰርሐ ኣብ ምዕርፎ ነፈርቲ ሰንበል ኣብ 1984 ልዕሊ 30 ነፈርቲ ናይ ዘቃጸለ ስርሒት ኮማንዶ ሓደ ካብቶም ላዕለዎት ኣዘዝቲ ምዃንን ዓብዪ ቅያ ዝፈጸመ ተጋዳላይ እዩ ነይሩ። በኻሊእ ዜናና ድማ ሚኒስተር ጉዳያት ወጻኢ ግብፂ በድር ዓብደላጢ ኒውስ 24 ዝተባሃለ መርበብ ሓበሬታ ደቡብ ኣፍሪካ ዘስፈሮ ጽሑፍ ግብፂ ኣብ ቀይሕ ባሕርን ተፋሰስ ኒልን ዘለዋ ስትራቴጂካዊ ረብሓታት ንምሕላው ደባዊ ስጋታት ንምምካትን ዲፕሎማስያውን ወታደራዊ ጽምዳኣ ተስፊሕ ከም ዘላ ገሊጹ። ኣብዛብ ዘይርጉእ ቀርኒ ኣፍሪካ ወሳኒ ስትራቴጂካዊ ተረኻ ዳግማይ ንምምጻእ ኣብዛብ ዘይርጉእ ቀርኒ ኣፍሪካ ወሳኒ ስትራቴጂካዊ ታሪኻ ዳግማይ ንምግላጽ ብዝብል ኣብ ዝጸሓፎ ዓንቀጽ ግብፂ ኣብ ዞባ ዘለዋ ታሪኻዊ ግደ ዳግም ከም ተረጋጊጹ ሓቢሩ። እዚ ኣብዚ ግዜ ተካይደ ዘላ ጻዕርታት ሓድሽ ከም ዘይኮነን ምስ ቀርኒ ኣፍሪካ ዘለዋ ርክብ ካብ ቀደም ዝጸንሐን ሃገራዊ ድሕነት ግዴታን ምዃኑ ድማ ኣብሪሁ። ግብፂ ኣብ ዝሓለፈ 2 ዓመታት ኣብ መድያት ዲፕሎማስን ወታደራዊ ቀርኒ ኣፍሪካ ዘካየደቶም ምንቅስቓስ ኣቕልቦ ስሒቡ እዩ ክብል ገሊጹ። ሚኒስተር በድር ዓብደላጢ ኣብ መንጎ ምንቅስቓስ ኣልሸባብ ሶማልያን ጉጅለ ሕተው የመንን ዝቕልቀል ዘሎ ምውህሃድ ብምጥቃስ ከምዚ ዝኣመሰለ ምንቅስቓስ ከቢድ ሓደጋ ከም ዘኽትልን ንዞባዊ ስጋት ጸጥታ ከም ዘዕውየን ድማ ጠንቂቑ። በዚ መዳይ ድማ ጽምዶ ግብፂ ኣብ ዞባ ኣብ ንጹር ጂኦግራፊያውን ስትራቴጂካውን ባይታ ይቕምጦ። ግብፂ ኣብ መንጎ ቀርኒ ኣፍሪካ ከምኡ'ውን ንሃገራዊ ድሕነት ግብፅን ብዝኣገዳሲ ዝኾኑ ቀይሕ ባሕርን ተፋሰስ ኒልን ኣብ ዘለዋ ተፈጥሮኣውን ስትራቴጂካውን ምትእስሳር ብምቋም ነዚ ኣብ ቀረባ እዋን ክተካየደ ጸንሐት ሓያል ዲፕሎማስያዊ ንጥፈታት ከም ዝገልጾ ድማ ይሕብር። እዚ ግብፂ ተካይደ ዘላ ንጥፈታት ግዝያዊ ወይ ቴክኒካዊ እዩ ዝብል ኣባህላ ብምንጻግ ምስቲ ዞባ ሱር ሰደደ ዝምድናት ከም ጸንሐ ድማ ኣስሚሩሉ። ግብፂ ምስ ቀርኒ ኣፍሪካ ዘለዋ ምትእስሳር ኣብ ጥንቲ ጅምር ምዃኑ ዝገለጸ ሚኒስተር ዓብደላጢ ካብ ግዜ ንግስቲ ሃቶስፒሽስ ጀሚሩ ንግዳውን ባህላውን ስልጣነኣውን ምትእስሳራት እናሓየለ ኸይዱ ክስካብ ዘመነ መግዛእቲ ምእላይ መግዛእቲ ድማ ቀጺሉ ይብል እሞ ግብፂ ኣብ ኣፍሪካ ንዝነበሩ ሓርነታውን ናጽነታውን ምንቅስቓሳት ከም ዝደገፈት ድማ ይሕብር። እቲ ጽሑፍ ይቕጽል እሞ ኣብ ዞባ
ዘይምርጋእ ንዝፍጠር ምፍራስ ሶማልያ ኣብ 1991 ኣብ ዘመናዊ ታሪክ ቀርኒ ኣፍሪካ ሓድሽ ኣንፈት ከም ዝፈጠረ ድማ ገሊጹ ነዚ ምፍራስ ሶማልያ ተጠቂመን ገለገራዊ ሃገራት ወታደራዊ ጣልቃ ክገብራ ከም ዝደረኸን ንዘይምርጋእ ዝያዳ ከም ዘጋየዶን ድማ ገሊጹ እተን ጎራዊት ሃገራት በዓል መን ምዃነን ግን ኣይገለጸን ብተወሳኺ ገለ ዘባውያን ሓይልታት ግዳማዊ ስጋታት ብምፍጣር ጸላእቲ ብምምሃዝ ኣብ ስምዒት ልዕልና ዝመጽእ ተጻውኦታት ብምውላዕ ነቲ ሕድር ውሽጣዊ ዘይምርግኦም ናብ ግዳም ይሰድዎ ከም ዘለዉ ድማ ጥንቂቑ ኣብዚ ዘባ ካብቶም ርግኣት ዘይፈጠሩ ዝበሎም ምዕባለታት ወደብ ኣልቦ ክንሰመ ቀይሕ ባሕሪ መደበር ንምርካብ ብውጅ ድልየት የርእዩ ከም ዘለዉ ድማ ጠቒሱ ኣብ ልዕሊ ስምረትን ግዛታዊ ሓድነትን ልዕላውነትን ናይቲ ዞባ ቁልዑ ስጋኣት ዝፈጥር ምዃኑ ድማ ትሚሩሎ ሚኒስተር ጉዳያት ወፃኢ ግብፂ በድር ዓብደላጢ ኣብዚ ቅንያት ምስ መንግስታዊ መራኸቢ ብዙሓን ስዑድ ዓረብ አልዓረቢያ ኣብ ዝገበሮ ቃለ ምሕተት ምምሕዳር ቀይሕ ባሕሪ ናይ ተነገማግም ዝርከባ ሃገራት ጉዳይ ምዃኑ ብሓይሊ ቃል ተዛሪቡ እታ ባሕሪ ኣልቦ ኢትዮጵያ ካብ ዝኾነ ይኹን ተሳትፎ ዘግልል ኮይኑ ጂኦግራፊያዊ ወዲ ሰብ ክቕይሮ ዘይኽእል መለኮታዊ ፍርዲ እዩ ክብል ድማ ገሊጹ ኢትዮጵያ ድማ ክስካብ ምጽኣት ዓለም ወደብ ኣልቦ ኮይና ክትጸንሕ እያ ብምባል ኢትዮጵያ ኣብ ቀይሕ ባሕሪ ዝኾነ ግደ ከም ዘይህልዋ ድማ ገሊጹ ነይሩ እቲ ሚኒስተር ኣብ ሱዳን ዝካየድ ዘሎ ግጭት እውን ብምልዓል ኣብ ልዕሊ ሃብቲ ገማግም ባሕሪ ወደባት ቀይሕ ባሕርን ሱዳን ግዳማዊ ህርፋን ዝዕድም ከምኡ እውን ነቲ ሃገር ናብ ክፉት ሜዳ ንዞባዊ ግጭት ዝቕይር ክብል ድማ ስጋኣት ተቐሚጡ ኣብ ቀርኒ ኣፍሪካ ዝፍጠር ዘይምርጋእ ንጸጥታዊ ቡዶታት ቀይሕ ባሕሪ ከም ዝተኣሳሰር ድማ ይገልጽ ሕቱ ንመጥቃዕቲ እስራኤል ኣብ ቀዛ ስዒቡ ኣብ ቀይሕ ባሕሪ ዘካየዶም መጥቃዕትታት ብዛዕባ ውሕስ ጉዕዞ ባሕሪ ካብ ነዊሕ እዋን ኣትሒዙ ንዝጸንሐ ውጥን ከም ዘበራውረን ካብ ቀይሕ ባሕሪ ወፃኢ ንዘለዋ ሓይልታት ከመጽኣ ከም ዝዓደመን ድማ ገሊጹ እዚ ኩነት እዚ ድማ ኣብ ቀይሕ ባሕሪ ወታደራዊ ምትእስሳር ክህሉ ገይሩ ንጸጥታ ድሕነትን ምርጋእን ቀርኒ ኣፍሪካ ዘስግእ ሓደጋታት ተጋይዱ ከም ዘሎ ድማ ገሊጹ ግብፂ ዘይርግእነት ዝመልኦ ጂኦግራፊያዊ ስትራቴጂካዊ ሃዋህው ከም ዘጋጠማ ብምግላጽ ድሕሪ ሕጀብ ናይ ተራ ተዓዘብቲ ቦታ ከም ዘይትቕመጥን ብልሙድ ዲፕሎማስያዊ መንገዲ ከም ዘይትኸይድን ድማ ሓቢሩ ግብፂ ኣብ ዞባ ትገብሮ ጽምዶ ዳግም ምሕዳሳ ብደይ መደይ ዝተወሰደ ስትራቴጂካዊ ስንፈት ምዃኑ ድማ ኣስሚሩሉ ሃገራት ነዚ ግብፂ ተካይደ ዘላ ሓድሽ ዲፕሎማስያዊ ምንቅስቓስ ነዘባብ ስልሚ ክእትን ዝኽእል ሓደገኛን ክነጥቅዕና ዝብል መግለጽታት ንምግታእ ከም ህፁፅን ኣድላይ ገይረን ይርአዮ ክብል ድማ ጽሒፉ ነዚ ግብሪ ንምውዓል ድማ ትካላት ግብፅን በርጌሳዊ ማሕበራትን ኣብ ቀርኒ ኣፍሪቃ ሚዛን ርግኣት ንምምላስ ይሰርሓ ከም ዘለዋ ድማ ገሊጹ ሓደ ኣብነት ግብፂ ሶማልያ ንዘቐረበትላ ሕቶ ተቐቢላ ዓቀብ ሰላም ዝለኣኸቶ ድማ ጠቒሱ ሚኒስተር ጉዳያት ወፃኢ ግብፂ በድር ዓብደላጢ ኣብዚ ዞባ ዝገብርዎ ጽምዶ ኣብ ጸጥታዊ ጉዳያት ዝሓፀረ ጥራሕ ዘይኮነስ ምስ ኤርትራ ጅቡትን ኬንያን ሶማልያን ኣብ ዝተፈላለዩ ጽላታት ሓበራዊ ልምዓታዊ መደባት ከም ዘካይዱ ድማ ሓቢሩ እዚ ኣብ ክንዲ ምትእታዊ ሽርክነት ዝተመርኮሰ ፖሊሲ ከም ዝኸተሉ ዘንጸባረቐ ምዃኑ ድማ ኣብሪሁ ግብፂ ምስ ኢትዮጵያ ዘለዋ ርክብ ተጠንቂቑ ተወዲኡ እዩ መንገዲ ዝርበ ዕፁብ መንገዲ በፂሑ ኣሎ ክብል ሚኒስተር ጉዳያት ወፃኢ ግብፂ በድር ዓብደላጢ ድማ ገሊጹ ኣሎ ኣብ ዞባ ቀይሕ ባሕርን ኒልን ምስ ኤርትራ ክስካዕ ወታደራዊ ዲፕሎማስን ዝኸደ ስምምዓት ጌርና ኢና መንግስታት ግብፅን ኤርትራን ኣብ ወታደራዊ ቁጠባዊ ፖለቲካዊ ጽላታት ብሓባር ሰርሕዎም ስትራቴጂካዊ ስምምዓት እዮም ከቲሞም ዘለው ክብል ወፃኢ ጉዳያት ግብፂ ምስ ኤምቢሲ ኣብ ዝገበሮ ቃለ ምሕተት ድማ ገሊጹ ሚኒስተር ጉዳያት ወፃኢ ግብፂ ኣብ ዝምድና ኤርትራን ግብፅን ኣመልኪቱ ተዛረቦ ኣብ ርእሲ እቲ ክካየድ ጸንሐ ዝምድና ኤርትራን ግብፅን ኣብዚ እዋን እዚ እውን ብወታደራውን ጸጥታውን መድያት ደሪዕናን ጸጥታን ሰላምን ቀይሕ ባሕርን ቀርኒ ኣፍሪቃን ብዝለዓለ ክንሰርሕ ኢና ክብል ገሊጹ ዝምድና ኤርትራን ግብፅን ስትራቴጂካዊ ኮይኑ ክቕጽል እዩ ኣብ መንጎ ኤርትራን ሶማሊ ግብፂ ዝተኻየደ ስልሳዊ ውዕል ኣስመራ ንሱዳን እውን ናብኡ ክነምጽእ ሓቢርና ክንሕግዛ ኢና ክብል ገሊጹ መቐለ ብቅትለት ልዋም ዝተኸሰተ ተፈሪዱ ማእኸላይ ቤት ፍርዲ መቐለ ሎሚ 5 ሕዳር 2025 ኣብ ዘውዓሎም መጋባያ ብገበን ቅትለት ወይዘር ልዋም ገብረ እግዚአብሔር ዝተኸሰተ ማንኤል ኣረጋዊ ገበነኛ ምዃኑ ድሕሪ ምርጋጹ ዕድመ ልክዕ ውሳነ ጽኑዕ ማእሰርቲ ከም ዝተፈረደ ካብቲ ቦታ ዝተረኸበ ሓበሬታ ኣፍሊጡ ወይዘሪት ልዋም ኣብ ከተማ መቐለ ክፍለ ከተማ ኩሓ ኣብ 2023 ከም ዝተቐተለት ድማ ይዝከር ኣቦ መዋቲት ሓለቓ ሚኢተ ገብረ እግዚአብሔር ጽባሃ ቤት ፍርዲ ዝሃበ ውሳነ ይኽብር እየ ኮይኑ ግን ጓለይ ብግፍዕ ዝቐተለ ቅትለት ክፍረድ ነይርዎ ዝብል ርእይቶ ከም ዝሃቦም ድማ ገሊጹ ካብ ብሪጣንያ ናብ ፈረንሳይ ዝተጠረዘ ስደተኛ ብጀልባ ድሕሪ ምምላሱ እንደገና ተሰጊጉ ምንጭታት ውሽጣዊ ጉዳያት ብሪጣንያ ከም ዝሓበርዎ እቲ ብመሰረት ኣብ ፈረንሳይ ትሕቲ ኣሰጋገርቲ ዘመናዊ ባርነት ከም ዘሕልፉ ብምውጓድ ኣቕዋ ክረክብ ዝፈተነ ኢራናዊ ሎሚ ምስ ካልኦት ስደተኛታት ብነፋሪት ንፈረንሳይ ተመሊሱ ኣሎ ብኻሊእ ዜናና ድማ ከንቲባ ኣሜሪካዊት ከተማ ኒውዮርክ ክኸውን ዝተመረፀ ፖለቲከኛ ኡጋንዳ ሓጎስን ሓበን ፈጢሩ ኣብታ ኣፍሪቃዊት ሃገር ዝተወለደት ማሊ ኣብ ዝተኻየደ ምርጫ ዝተዓወተ ወዲ 34 ዓመት ዛሃራን ማሙዳኒ ቀላሚ እስላማይ ከንቲባታ ፍልጥቲ ከተማ ክኸውን እዩ ብዓወቲ ጸገማዊ ሰልፊ ዲሞክራሲ ዘይተሓጎሱን እታ ከተማ ጥሙቕ ምትእስሳር ዘለዎ ፕሬዚደንት ኣሜሪካ ዶናልድ ትራምፕ ፌደራላዊ መንግስቲ ነታ ከተማ ዝወድእ ጎማ ቋርፆ ከም ዝኽእል ድማ ኣሚቱ ኣሎ ብኻሊእ ዜናና ድማ ኣብ ኣብያተ ትምህርቲ ዓዲ እንግሊዝ ኪነታዊ ብልሒ ኤአይ ክተኣቶም ምዃኑ ሰመት ዘፍሊጦም ብመሰረት ድሕሪ 10 ዓመት ንፈለማ እዋን ዝተኻየደ ግለሳ ስነ ስርዓት ትምህርቲ ተሃገር ተምሃሮ ብዛዕባ ልቓሕ ምዕዳጊ ገዛ ወይ ድማ ሞርጌጅ ከምኡ እውን ሙዚቃውን ስነ ጥበባውን ክመሃሩ ድማ ዕድል ክረኽቡ እዮም
ሰራዊት ትግራይ ወይ ድማ TDF ኣብ ርእስታ ብቐጻሊ ካብ ክልል ዓፋር ተበጊሳ ኣብ ቱንኩያ ተዋፊራ ጸንሐት ዕስብቲ ጉጅለ ወይ ድማ TPF ስጉምቲ ይወስደሎ እዚ ሎሚ ሰራዊት ትግራይ ግርግሪ ዕስብቲ ጉጅለ ብልጽግና ብምስዓብ ኣብ ክልል ዓፋር ዝወስደ ዘላ ኣራሚ ስጉምቲ ኣብ 4 ኪሎ ከቢድ ነውጽ ፈጢሩ ይርከብ ከም ግብረ መልሲ ትካላ ስርዓት ብልጽግናን መንግስታውያን ማዕኸናት ዜናን ሰራዊት ትግራይ ውዕሊ ፕሪቶሪያ ጥሒሱ መጥቃዕቲ ፈኒ ወዘተ ዝብል ክሲ ክስንዝራ ድማ ውዒለን ኣለዋ ብኻልእ ወገን ስርዓት ብልጽግና ንግዝያዊ ምምሕዳር ትግራይ ልዕ ጸንሐ በጀት ደው ክብሎ ከም ዝኻለ ድማ ክፍለጥ ተኻኢሉ ኣሎ ብተወሳኺ ድማ ቢሮ ክልል ዓፋር ከም ዘውፅኦ መሰረት ሰራዊት ትግራይ 6 ቦታታት ተቋፂሩ ከም ዘሎ ይገልጽ ኣሎ سعوديان إيرترا مراخو كم تباي قلت الله begins the transfer of several key naval assets to the Eritrean High Command. قام مسكات وانا ختم عمان زوج حبريتا خوينو اذا دما قد مخلته سمونه تبيلو اتحاغوس غوري زمرحلو اخ منغسي إيرترا او عمان عدت مكيادو ميدات تزرغي حنيرو لما نايت عدت كم تميدات تغلصه بزعوا وفر النقدن بتوساخي سعوديا بمقد عمان ناب إيرترا تمحالفن زوسنه مراخو زملكت مفرام كم استغوره دما تغليصو عينت زنز بحالا زلوا مراخبن سلامتاي كسعوديان إيرترا بقطا زي تبازل حتى دما سلامتاي منقد عمان كتوادل يازل قلص كون تزيكونه فلما بت عدت منغسي إيرترا عمان مسن جمر اتب معخنا زين إيرترا تزرغ حبريتا منيسر نقدن اندسترين إيرترا أتو نصرالدين محمد زمرحلو أخون أتو حاغوس غوري زمرحلو أخ منغسي إيرتران أمسكو ترأسا ختم عمان عدت كم زخايدا بما يذكر إز عدت بعدت حموش ورح عسى تغتش إسران حموشن يتزرقا حبريتا أيو أو تمسوا سلطان عمان استقبال زتا بزعوا وفر نقدن زتا يخوينم عند علامة نايت عدت دما بزعوات سعوديان إيرترا تبن مراخم مخاليا منشتات زقلسو سعوديا زلو عقمتات حيل بحري مسهلاو علماو زماياتان عقم زقورا خمز درخ ورق وحتات تتغيح بحر خاو قزينا بقزيه ناب حدقانا ودقا ممسون بتخالق خعا نا إيران حيل بحر وتزوا زعابين زمعولن كويني هنت بمصنحو او قمزتو جيوبوليتيكاو قرقص مخاني قلاص موحاس قيب بحر زملكت سعوديا بمنقد تفرم قيب بحر زبحال متخابن بغطا مستناقماقم قيب بحر زركب هاقرات بمرخاب بتقورو تفتن زلا معوال حيل بحر استتحاز ايو نابن دما ورحت شعات تختشن إسران حمشن سعوديان منقس عد انجليزن او رياد ناي منقس يمن ناقماقم بحر حالو عقمتات نمحيال حدا مدرخ كايدم نيرم منقس يمن مالت ندوا وخفال يمن تقاطير زركا انت دقافيت دما سعود عربكم زغوناتي زقلاص دحر توريات تخايده وركشوب استوها وغازيطاو مغلص دما ناي منغست يمن حالوا غماغم بحر نمسلطانن نمعطاقن مدب موصوم تغليص نيرو اتستخايده مسلطانن نمعطاقن حيل بحر يمن نتم مسمر قيب بحر وشمط عرب كايدو چوياتن كسراتن نمكلخال يعلم مخانو خاعه تغليصو يتمدع عوت نمغار بركز زبل هاجرات استفالي موصعات زاتوا خوينن سعوديا طرح نمجمر 4 مليون دولار خمسه هبت دما تغليصو بتوساخو سعوديا قال خابتن زلو انا حلوا غماغم زوعلا جلابو منغست يمن كتو مخانا دما تغلص يترا دما نايت زواتا افافيت بوتا خم مخانا متن سعوديا قداس حاجه ختغورا مخانا دما تغليص الله بتوساخ دما ترأس ختم عمان تخيل زل عدت حدا مرأي ايو امونغو منغسي إيرترا سعوديان زل ركبات ازي دلدل مخان زقلت زل خوينو وربرين إساس أفورك وسيكا لعلوت حلفت منغسي إيرترا ناو سعوديا عدت كفصمنا خالو نتنزب بهلا زلوا مراخب ركو كند سعوديا او عمان خغبر مدلايو نتمات مخان دما رد ايو بزخونت غداي كامنيات كخول سلازتدلي او عمان خغبر كم استمرت اي دما زقلت سعوديا خابتن زلوا مراخب بفلاي كعقابتن فرجيتن سلسن إيرترا تهيواتا يتن مراخب معبال حيل بحر إيرترا او يبرك تغهلون ايو حيل بحر إيرترا يكون حيل أير إيرترا ካብ ተዝነበረ ዓመታት ወፂኡ ዘመናውን ቴክኖሎጂ ነጥዋሪ ይጠቀም ዘለ ይዝግለጽ ዘሎ ሰራዊት ምክልኻል ማለት ሓደ ካብ ሃገራዊ ዕንድ ስለ ዝኾነ እዘን ካብ ስዑድያ ክወሃባ ዝበሃላ ዘለዋ መራኽብ ናይ ቢልዮናት ዶላራትን ኤርትራ ድማ ናብ ዝለዓለ ደረጃ ክብ ከም ዘብላ ይዝግለጽ